ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ንጉስ ዓባይ ብሪጣንያ ቻርለስ መንሽሮ ከም ዝተረኽቦ ተገሊጹ ምህላው፣ ኤርትራ ንግጉይ ክስታት ብሪጣንያ ተቃውሞኣ ምግላጻ፣ ተቐዳዳማይ ካዛኪስታናዊት ክለብ ኣስታና ኤርትራዊ ሄኖክ ሙሉብርሃን መጥባሕቲ ምክያዱ፣ ግዝያዊ ምምሕዳር ክልል ትግራይ ኣብ ዘሰሓሕብ ከባቢታት ረፍረንደም ንምክያድ ኣብ ስምምዕ ተበጺሑ ንዝብል መግለጺ መንግስቲ ፈደራል ምንጻጉ፣ ዜና ዕረፍቲ ፕሬዚደንት ናሚብያን ተኪእዎ ፕሬዚደንት ዝኾነ ምክትሉ ነበርን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንጉስ ዓባይ ብሪጣንያ ቻርለስ ሳልሳይ ሕማም መንሽሮ ከም ዘለዎ ቤተ ንግስነት ሎሚ ኣማስዩ ኣብ ዘውፅኦ መግለጺ ኣፍሊጡ። እቲ ሕማም ንዝነበሮ ፕሮስቴት ሕክምናዊ መጥባሕቲ ክገብር ናብ ሆስፒታል ድሕሪ ምእታው ዝተረኽበ ምዃኑ እውን ተገሊጹ ኣሎ። እንታይ ዓይነት መንሽሮ ምዃኑ ግን ዛጊት እኳ እንተዘይተገልጸ፣ ስሩዕ ክንክን ይግበረሉ ከም ዘሎ ግን ቤኪንግሃም ፓላስ ሓቢሩ ኣሎ። ንዝግበረሉ ዘሎ ክንክን ሙሉእ ብሙሉእ ብኣወንታ ከም ዝርእዮ እውን እቲ ቤተ ንግስነት ዘውፅኦ መግለጺ ይጠቅስ። ብሰንኪ እቲ ኣጋጢሙ ዘሎ ኩነታት ንዝነበሮ ህዝባዊ ንጥፈታት ብምውንዛፍ ብላዕለዎት ኣባላት እቲ ንግስነት ከም ዝዕመም ክገብር እዩ እውን ይብል እቲ መግለጺ። እቲ ንጉስ ኣብ ዝቐልጠፈ እዋን ናብ ንቡር ህዝባዊ ሓላፍነቱ ክምለስ ይትስፎ ክብል እውን እቲ ብሶኑይ 5 ለካቲት ዝወፀ መግለጺ ይሕብር። ብዛዕባ ደረጃን ዓይነትን እቲ ዝተረኽቦ መንሽሮ ግን ዝኾነ ዝርዝር ሓበሬታ ኣይተዋህበን ኣሎ። ንጉስ ቻርለስ ብዛዕባ እቲ ሕማም ንኽልቲኦም ደቁ ከም ዝሓበሮምን ወራሲ ዘውዲ ንግስነት ዓባይ ብሪጣንያ ዝኾነ ልኡል ዊልያም ምስ ኣቦኡ ስሩዕ ርክብ ይገብር ከም ዘሎን ተፈሊጡ ኣሎ። እቲ ናብ ኣሜሪካ ዝገዓዘ ልኡል ሃሪ ብወገኑ ምስ ኣቦኡ ከም ዝተዘራረበን ኣብ ዝመጽእ ቀረባ መዓልታት ናብ ብሪጣንያ ክመጽእ ትጽቢት ይግበረሉ። ወዲ 75 ዓመት ንጉስ ቻርለስ ካብቲ ኣብ ሳንደሪንግሃም ዝርከብ ሓደ ካብ ኣባይቱ ሎሚ ናብ ለንደን ከም ዝተመልሰን ናብ ሆስፒታል እናተመላለሰ ሕክምናዊ ክንክን ከም ዝጀመረን እቲ ቤተ ንግስነት ሓቢሩ። ዋላ እኳ ንቡር ህዝባዊ ንጥፈታቱን መደባቱን ደው እንተበለ፣ ከም መራሒ ሃገር ቅዋማዊ ሓላፍነቱ ክዋጻእ እዩ ዝብል እቲ መግለጺ። እዚ ማለት ዝፍረም ወረቓቕቲ ይኹን ስቱር ኣኼባታት ምክያድ ክቕጽል እዩ። ኤርትራ ንፈጻሚ ጉዳያት ብሪጣንያ ኣብ ኣስመራ ብምጽዋዕ ንግጉይ ክስታት ሃገሩ ዘለዋ ተቃውሞ ገሊጻ። ሚኒስትር ዜና ኤርትራ የማነ ገብረ መስቀል ሎሚ ኣብ ዘውፅኦ ሓበሬታ፣ ዋይት ሆል ወይ ቤት ጽሕፈት ሚኒስትሪ ወጻኢ ጉዳያት ብሪጣንያ ህወሓት ንዓመታት ልኡላዊ መሬት ኤርትራ ጎቢጡ ክጸንሕ ምቕባሉ ሕጂ ተመሳሳሊ ፖሊሲ ይኽተል ከም ዘሎን ይኸሲሱ። ፈጻሚ ጉዳያት ብሪጣንያ ኣብ ኣስመራ ነቲ ኣንጻር ኤርትራ ዝቐጸለን ግጉይ ክስታትን ዕቱብ መጠንቀቕታ ንምሃቡ ብሚኒስትሪ ጉዳያት ወጻኢ ኤርትራ ተጸዊዑ ክብል እውን ሚኒስትር የማነ ገብረ መስቀል ኣብ ትዊተር ጽሒፉ ኣሎ። የማነ ገብረ መስቀል ነቲ ክሲ እኳ ብንጹር እንተዘይጠቐሰ፣ ምስቲ ንኩነታት ጥሜት ንምዕዛብ ኣብ ትግራይ ምብጻሕ ዘካየደ ሚኒስትር ልምዓትን ኣፍሪቃን ብሪጣንያ ዝተኣሳሰር ከይኮነ ከም ዘይተርፍ ኣሚቱ። ኣብ ጎኒ መንግስቲ ፈደራል ኢትዮጵያ ብምስላፍ ኣብ ኩናት ትግራይ ዝተሳተፈት ኤርትራ ድሕሪ ስምምዕ ፕሪቶርያ ሓይልታታ ካብቲ ክልል ከም ዘውፀት እኳ እንተገለጸት፣ ሰብ መዚ ትግራይ ግና ገለ ከባቢታት እቲ ክልል ተቖጻጺራ ምህላውያን ክኸሱ ጸኒሖም። ኤርትራ ን20 ዓመታት ኣብ ትሕቲ ምቁጽጻር ኢትዮጵያ ዝነበረ ብውሳነ ኮሚሽን ዶብ ዝተዋህባ ባድመ ዝርከቦም ከባቢታት ኣብቲ ን2 ዓመት ዝቐጸለ ኩናት ከም ዘምለሰቶ ይፍለጥ። ኤርትራ ከም ዝዝከር ኣብ ዝሓለፈ ወርሒ ታሕሳስ እውን ንመግለጺ እቲ ናብ መቐለ ምብጻሕ ዘካየደ ኣምባሳደር ብሪጣንያ ኣብ ኢትዮጵያ ንፈጻሚ ጉዳያት ብሪጣንያ ኣብ ኣስመራ ብምጽዋዕ ተቃውማ ገሊጻ ነይራ እያ። ካብ ዝሓለፈ ዓመት ጀሚሩ ዲፕሎማስያዊ ዝምድና ክልቲአን ሃገራት ካብ ደረጃ ኣምባሳደራት ናብ ፈጸምቲ ጉዳያት ምውራዱ ይዝከር። ንልዕሊ 8 ዓመት ላዕለዋይ ሚሽን ኤርትራ ኣብ ብሪጣንያ ዝነበረ ኣምባሳደር እስቲፋኖስ ሃብተማርያም ብመሰረት መንግስቲ ብሪጣንያ ዘቕረቦ ጠለብ ናብ ሃገሩ ክምለስ ተገዲዱ እዩ። እቲ ስጉምቲ ኤርትራ ነቲ ኣብ ፈለማ 2023 ዝተመዘዘ ሓድሽ ብሪጣንያዊ ኣምባሳደር ኣብ ኣስመራ ምቕባል ድሕሪ ምብኣያ ዝተወስደ እዩ። ክፍሊ ጉዳያት ወጻኢ ኮመንዌልዝን ዓለም ለኻዊ ልምዓትን ብሪጣንያ ቅድሚ ክልተ ሰሙን ኣብ ዝሃቦ መልሲ፣ ናብ ኣስመራ ዝመደቦ ኣምባሳደሮ ምንጻጉ ዘለዎ ተቃውሞ ንምስማዕ ኣብ ወርሒ መስከረም 2023 ንኣምባሳደር እስቲፋኖስ ጸዊዑ ኣዘራሪብዎ ከም ዝነበረ ይገልጽ። ኣወንታዊ መልሲ ብዘይምርካቡ ድማ ዲፕሎማስያዊ ርክብ ብማዕረ ክካየድ ንመንግስቲ ኤርትራ ጠለብ ከም ዘቕረበ፣ በዚ መሰረት ኣምባሳደር እስቲፋኖስ ሃብተማርያም ኣብ ወርሒ ጥቅምቲ ካብ ለንደን ክወጽእ እዩ ተገዲዱ። ዝሓለፈ ሰሙን ኣብ ስዑድ ዓረብ ኣብ ዝካየድ ዝነበረ ኣልዑላ ቱር ተባሂሉ ዝፍለጥ ውድድር ብሽክለታ ሓደጋ ምግጫው ኣጋጢምዎ ካብቲ ውድድር ክእለ ዝተገደደ ኤርትራዊ ተቐዳዳማይ ካዛኪስታናዊት ክለብ ኣስታና ሄኖክ ሙሉብርሃን ኣብቲ ሓደጋ ብዘጋጠሞ መጉዳእቲ መንኩብ መጥባሕቲ ክገብር ከም ዝተገደደ ተገሊጹ። ብመሰረት ክለቡ ኣስታና ዘርጊሓቶ ዘላ ዜና፣ ሄኖክ ሙሉብርሃን ነቲ ዘጋጠሞ ናይ መንኩብ መጉዳእቲ መርመራ ክግበረሉ ድሕሪ ምጽናሕ መጥባሕቲ ክግበር ከም ዝተወሰነን እቲ መጥባሕቲ ድማ ብዓወት ተዛዚሙ ምህላው እያ ገሊጻ ገሊጻ ዘላ። ሄኖክ ሙሉብርሃን ድሕሪ እቲ ገይርዎ ዘሎ መጥባሕቲ ሙሉእ ሙሉእ ሓውዩ ናብ ልምምድ ንኽምለስ 3 ሰሙን ከም ዘድልዮ እውን ክለቡ ኣስታና ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳባታ ገሊጻ ኣላ። ሄኖክ ሙሉብርሃን ኣብቲ ኣብ ስዑዲ ዓረብ ዝተኻየደ ቱር ኣልዑላ ውድድር ንኽዛዘም 6 ኪሎ ሜተር ኣብ ዝተረፎ እዋን እዩ ሓደጋ ናይ ምግጫው ኣጋጢምዎ መንኩቡ ተጎዲኡ ካብቲ ውድድር ክሰናበት ዝተገደደ። ግዝያዊ ምምሕዳር ክልል ትግራይ ምስ ክልል ኣምሓራ ዝሰሓሓቡ ከባቢታት ብህዝባዊ ውሳነ ወይ ረፍረንደም ንምፍትሖም ኣብ ስምምዕ ተበጺሑ ዝብል መግለጺ መንግስቲ ፈደራል ነጺጉ። ግዝያዊ ምምሕዳር ክልል ትግራይ ኣብቲ ዘውጽኦ መግለጺ፣ ዝሓለፈ ሰሙን ብመንግስታዊ ትካል ርክባት መንግስቲ ፈደራል ኣቢሉ ኩነታት እቶም ዝሰሓሓቡ ከባቢታት ብቐዋምነት ንምፍታሕ ረፍረንደም ክካየድ ምስ ክልቲኦም ክልላት ኣምሓራን ትግራይን ኣብ ስምምዕ ተበጺሑ ዝብል መግለጺ ፍጹም ጌጋ እዩ ክብል ነጺጉ። ብጌታቸው ረዳ ዝምራሕ ግዝያዊ ምምሕዳር ክልል ትግራይ ንመግለጺ መንግስቲ ፈደራል ዝነጸገ ኣብቲ ንረፍረንደምን ካልኦት ጉዳያትን ኣልዒሉ መልሲ ዝሃበሉ ሶኒ ኣማስዩ ዘውጽኦ መግለጺ እዩ። ከም ዝዝከር ኣገልግሎት ርክብ መንግስቲ ፈደራል ዝሓለፈ ሰሙን ሓሙስ ብዛዕባ ስምምዕ ፕሪቶርያ ከምኡ ድማ ብፈደራል መንግስቲ ንክልል ትግራይ ዝተዋህበ ባጀትን ካልእ ድጋፋትን ኣመልኪቱ መግለጺ ኣውጺኡ ዝነበረ ኮይኑ፣ ብዛዕባቶም ተመዛበልትን ጠለባትን ዘለዓዕሉ ዘለዉ ከባቢታት ዝጠቐሰ እቲ መግለጺ፣ ምስተን ብቐንዱ ምስቲ ጉዳይ ዝምልከተን ክልላት ኣምሓራን ትግራይን ረፍረንደም ክካየድ ኣለዎ ዝብል ምርድዳእ ተበጺሑ ኣሎ። ብመሰረት ሕገ መንግስቲ ኩነታት ናይቶም ዘካትዑ ከባቢታት ብቐዋምነት ንምፍታሕ ህዝባዊ ውሳነ ክካየድ እዩ ክብል መግለጺ ኣውጺኡ ነይሩ። ምምሕዳር ክልል ትግራይ ግና ነዚ ብምንጻግ ዝኾነ ዝተበጽሐ ስምምዕ የለን ክብል እንከሎ፣ ነቲ ናይ ህዝባዊ ውሳነ መግለጺ ድማ ቅቡል ኣይኮነን ብምባል ነጺግዎ ኣሎ። በቲ ምስ ሶማሊላንድ ዝተፈራረመቶ ስምምዕ፣ ከምኡ ድማ ናብ ቀይሕ ባሕሪ ንምብጻሕ ዘለዋ ድሌት ብዝተሓሓዝ ምስ ጎረባብታ ኣብ ዲፕሎማስያዊ ምፍጣጥ ኣትያ እትርከብ ኢትዮጵያ፣ ሕጂ እውን ብመንገዲ ላዕለዋይ መራሒ ሰራዊታ ናብ ቀይሕ ባሕሪ ንምብጻሕ እትገብሮ ሰላማዊ ፈተነታት ክትቅጽሎ ምዃና ገሊጻ። እዚ መግለጺ ዝተዋህበ ሓለቓ ስታፍ ሰራዊት ፈደራል ኢትዮጵያ ፊልድ ማርሻል ብርሃኑ ጁላ ንሓደሽቲ ተመረቕቲ ወተሃደራውያን መኮንናት ኣብ ወተሃደራዊ ኣካዳሚ ኢትዮጵያ ኣብ ዝሃቦ መግለጺ እዩ። ንሱ ኣብቲ ዝሃቦ መግለጺ፣ ሰራዊት ፈደራል ካብ ዝኾነ ይኹን መጥቃዕቲ ንምክልኻል ሓይሉን ተዳልዩን ኣሎ ክብል እንከሎ፣ ካብ ዝኾነ ይኹን ኣንፈት ዝመጽእ መጥቃዕቲ ድማ ክከላኸሎ ምሉእ ዓቕሚ ኣለዎ ኢሉ። ንሱ ኣብ መግለጺኡ ወሲኹ፣ ብፍላይ እቶም ምስ ናይ ውሽጢ ሃገር ከዳዓት ርክቦም ዝሕይሉን ምስኦም ዝስለፉን፣ ከምኡ ድማ ሃገራዊ ረብሓ ኢትዮጵያ የሕሊፎም ዝህቡ ናይ ኢትዮጵያ ጸላእቲ፣ ንኢትዮጵያ ንምድኻም ዘይፈንቅልዎ እምኒ ከም ዘየለ ንኢትዮጵያውያን ኩሉ ግልጺ ክኸውን ኣለዎ። ብኣና ወገን ካብ ዝኾነ እዋን ንላዕሊ ድሉዋትን ሓይልናን ብዝኾነ ይኹን ወገን ክመጽእ ዝኽእል መጥቃዕቲ ክንከላኸል ኣብ እንኽእለሉ ደረጃ ኢና ዘለና ድሕሪ ምባል፣ ሃገርና ኢትዮጵያ ንቀይሕ ባሕሪ ቀረባ እንከላ ካብ ኣፍደገ ባሕሪ ግን ተደፊኣ እያ። ሃገርና ኢትዮጵያ ቁጠባዊ፣ ጸጥታውን ብድሆታታ፣ ስግኣታታን ስምብራታን ንምእላይ ብሰላማዊ መንገዲ ናብ ባሕሪ ንኽትምለስ ትገብሮ ዘላ ፈተነታት ክቕጽል እዩ ኢሉ። ሓድሽ ፕሬዝደንት ናሚብያ ምቡምባ ቅድሚኡ ዝነበረ ፕሬዝደንት ናሚብያ ምስ ሞተ ድሕሪ ሰዓታት ፕሬዝደንት እታ ሃገር ኮይኑ ቃለ ማሕላ ፈጺሙ። ምክትል ፕሬዝደንት ናሚብያ እንከሎ መርዲ ናይቲ ቅድሚኡ ዝነበረ ፕሬዝደንት ዕላዊ ድሕሪ ምግባሩ ኣብ ውሽጢ ሒደት ሰዓታት ፕሬዝደንት እታ ሃገር ኮይኑ ቃለ ማሕላ ፈጺሙ። ወዲ 82 ዓመት ሃገ ጎይንጎብ ትማሊ ሰንበት ኣጋ ምሸት ኣብ ርእሰ ከተማ እታ ሃገር ዊንድሆክ ኣብ ዝርከብ ሆስፒታል ሕክምናዊ ክንክን እናተገብረሉ እዩ ዓሪፉ። ገዲም ተጋዳላይ ቃልሲ ናጽነት እታ ሃገር ዝኾነ ፕሬዝደንት እታ ሃገር ነበር ጎይንጎብ ብሕማም መንሽሮ ከም ዝተጠቕዐን ብዛዕባ ኩነታት ጥዕንኡ ኣብ ዝሓለፈ ወርሒ ዝርዝር ሓበሬታ ንህዝቢ ኣፍሊጡ ከም ዝነበረን ይፍለጥ። ንዕኡ ተኪኡ ፕሬዝደንት እታ ሃገር ኮይኑ ዘሎ ሙፑምባ ናሚብያ ትእምርቲ ሓርነት ስኢና ክብል ገሊጹ። መተካእታ ፕሬዝደንት ጎይንጎብ ኮይኑ ድማ ቃለ ማሕላ ክፍጽም እንከሎ ክሳብ ኣብዚ ዓመት መወዳእታ ምርጫ ዝካየድ ድማ መራሒ እታ ሃገር ኮይኑ ከገልግል እዩ። ንሱ ድሕሪ ሞት እቲ ፕሬዝደንት ኣብ ቤተ መንግስቲ ኣብ ዝተዳለወ ስነ ስርዓት ቃለ ማሕላ ኣብ ዝቕጽል ምርጫ ክሳተፍ ከም ዘይኮነ እውን ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።